ሰላም፣ ኣብ ናይ ሎሚ መደብና ከም ንሪኦ ብእውነት ኣብ ህይወተይ ዘሕዝነኒ እዚ እዩ። በቃ ከምዚ ዓለም በጅናና ኮይነ ድድት ኮይነ። ነሽነሽ ሰብ ተወዲኡ ስለ ዝሓርቕ ትዛረቦ ኣነ ዝሰምዖ ኤርትራዊ መንከሽከሽ ገለ ኣለዎ፣ ገለ ሓባጥ ገለ ነገር ኣለዎ። ኣየማስልኩም፣ ዓድኹም ምጹ፣ ዓድኹም ተመለሱ። እቲ ዝበሃል ኣብ ደገ ኩሉ ሓሶት እዩ። ኣብዚ መጺኡ መን ኢኻ ዝብለካ ሰብ የለን፣ ዝሓተካ ሰብ የለን። ከምኡ እውን እዚኦም ብቻ ኣይኮኑን። እንተበዲሉካ ዓለም፣ እንተሸጊሩኪ ህይወት። ኢደይ ረድረድ እንዳበለ ከቐብላ ሻሂ። ነብሱ መንገሰ መዓር ወለል ናፈሰሰ። ዓይነይ ሪሓነይ ረሓናይ ልበይ ውህብቶ። ሰዶ ዝልበይ ኩሉ ሰዶ ዝዓቕለይ። እዚኦምን ካልኦትን ኣብዚ መደብ እዚ ክንርኢ ኢና። ሰናይ ምክትታል። ሰላም ሰላም ጋይስ፣ ከመይ ትኾኑ? ናይ ሎማዓንቲ ቪድዮታትና ብጣዕሚ ደስ ደስ ዝብሉ ዘምህሩን ብጣዕሚ ዘዘናግዑን ቪድዮታት ሒዘልኩም መፅአ እኒኹ። እንተተመቺኩም ላይክ ግበሩ፣ ቻናል ተፈቲኹማ ድማ ሰብስክራይብ ምግባር ኣይትረስዑ። ንኸድ ናብ ቪድዮና። ተመስገን ምባል ጽቡቕ እዩ። ምስ ዓይነ ብርከይ ኣለኹ፣ ወፊረ ድማ ብሰላም ይምለስ ኣለኹ። ነዛ ናይ ዕለት እንጀራይ ድማ ረኺበ ይምገብ ኣለኹ። ብሰላም ደቂሰ ድማ ብሰላም ይትስእ ኣለኹ። ተመስገን እየ ዝብል። ካብ ክንደይ ጸላእተይ ዝሕልወኒ ተመስገንካ ኣምላኽ፣ ካብ ክፉእ ትስውረኒ ተመስገንካ ኣምላኽ፣ ንዝደልዮን ዝምነዮን ትህበኒ ተመስገንካ ኣምላኽ። ተመስገን ምባል ጽቡቕ እዩ። ነዚ ዘለኽዎ ንኸይስእኖ ንኣምላኸይ ባሪካን ቀዲስካን ሃበኒ እየ ዝብሎ። ብጀካ ንሱ ካልእ ወላ ሓደ የለን። ኣብ ደቂ ሰባት ምውካል ማለት ንእግዚኣብሔር ካብ ምርሳዕ ማለት እዩ። ኣብ ትምህርትኸ ከመይ ኢኻ ነይርካ? ኣብ ትምህርቲ? እዋ። እንተ ዓቕሚ ነብሰይ እንድየ፣ ማለትሲ፣ ከመይ ነይርኪ ንስኺ ኣብ ትምህርቲ? ኣነ ደሓን እየ ነይረ፣ ማለት ካብቶም ቶፕ 10 ተምሃሮ ነይረ። ከመይ፣ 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 ከመይ? ካብቶም ቀዳሞት 10። ኣነ ከማን ቶፕ 70፣ ቶፕ 79 ገለ ይወጽእ ነይረ፣ ቶፕ 80 ገለ። ቶፕ 80? እወ፣ ቶፕ 80። እዚ ቅድሚት ኮንካ ምውጋእ ኣይፈቱን እየ ብነብሰይ፣ ማለትሲ፣ ካብ ስትረስ ክድሕን ኢለ እንታይ ይገብር? ድሕሪት እየ ዝወጽእ። ጭራ ወይ ደጋፊ ጭራ ኮንካ ክላስ ምልእቲ ከም ሞኒተርን ከም መምህርን ኮንካ ትኹብኩቦም። ስድራኺ ኸ ደሃየይ ኣለዎም ዶ? ማለት ታሪኸይ ገለ ኣለዎም ዶ? ታሪኽካ? እዋ። ታሪኽካ እኮ ኩሉ ሰብ እዩ ዝፈልጦ። ምሽ? እንታይ ኢኻ ጌርካዮም ክፈልጥ ኣይክእልን፣ ሽምካ ብጣዕሚ እዩ መሩር። እንታይ ትዛረብ ኣለኺ? ብፍላይ መሓዙተይ እዋ። ክርኢ ክህሉ ከመይ ጌርኪ ምስኡ ትኸዲ ክብላ ተኸኸን ኣቢለናኒ። ኔ በልየንስ። ክገርመኪ ተረዲእኽኒ፣ መሓዙትኪ ካብ ሕቑፎኺ ቦግ ኣቢለን ከይወስዳኒ ክትከናኸንኒ ክትክእሊ ኣለኪ። መንገብገብኪ ከይሰልዖ። ተረዲእኽኒ ኣለኺ? እዋ። ደላይየይ ንዓይ ብዙሕ። ተጠንቀቒ፣ ኣነ ንስኽን እዚ ፍቕርና ዶ ሓሳዳት ተብዝሕ ኣሎ? እዋ። ማራ ዶ ሓሳዳት ተብዝሕ ኣሎ? እዋ። ሓሳድ ከኣ ኣይፈቱን እየ። ጥፍጥፍ ንጸጋም፣ ጥፍጥፍ ናብ ጸጋም፣ ጥፍጥፍ ናብ ጸጋም። እንታይ ደኣ? ሓሳድ ኩሉ ግዜ ንጸጋምን ንጸድፍን ጥራሕ ከተእትዎ ኣለካ። ቀልጢፍና መርዓና ንግበር። ኣነ ቀልጢፈ ችክሰይን ኪድሰይን እየ ክሓቁፍ ዝደሊ። እንታይ ዝጨኑ ዘሎ? እንታይ ዝጨኑ ዘሎ? እዘን ጫማ እዚአንሲ ምስ ሰብ እምበር ምሕዋስ ከሊኤናኒ። ጫማ ድዩ? ተኽእሎታት ኣሎ። ገርመኪ። ፈኔን ምሽ? እንታይ? ሽታ መሮር። ኣይተረድኣንን። ብዝኾነ ግን ክትጸፍፍ ኣለካ። ዋሕዲኡ ምግባር እዩ ሕጂ። ወይ ተን ጫማ ምስዳደን እዩ፣ ወይ ተን ኣእጋር ምስዳደን እዩ። ተወዲኣ። ሬተ ሬተ ጫማ ከኣ የለን በጃኺ ኢለኪ። ሬተ ሬተ እኮ ጽቡቕ ምሰተረና ነይሩ። ስድራይ ከምኡ ይፈትዉን እዮም። ወ፣ ናይ መን ስድራኺ ከምኡ ይፈትዉ? እንታይ ዝገበሩ ስድራ እዮም? ባጎኒ ጎሲስክሎም ክትኣትዉ ካብ ጽባሕ። ጸሊእኽኒ ዲኺ? ንስኻ ዶ ትጽላእ ኢኻ? እንታይ ጌርካኒ ክጸልኣካ? እሞ እንታይ ደኣ? ስለቲ ፍቕሪ ኣብ ሓዳር ኣይትበጽሕን ኢኻ ክትብለኒ ትዝክሮ ዶ? ሃሩ፣ ብቓላተይ እባ ኣይትዋግእኒ። ማዕረ ክንደይ ይኣምነካን ቃላትካ ኣብ ግብሪ የውዕሎም ኢኻ ዘይትፈልጥ ኔርካ። ስለ ዝተፋቐርና ኣብ ሓዳር ክንበጽሕ ኣይከኣልናን። ኣቲ ስድራይ ከ እንታይ እዮም ክብሉኒ ኣኽ? ኣቋሪጽናያ ኢና በሎም። ተጠሊመ እምበር እብሎም። ጠሊመካ ክኸውን እኽእል እየ። ግን ከምኡ ክኸውን ዝገበርካኒ ንስኻ ኢኻ። ንኹሉ ዝበልካኒ ውሽጠይ ተቐቢልዎ። ልበይ ስምዒቱ ተቐይሩ ንኻልእ መሪጸ። ንኒምሮድ ከም ሰብ ዘይፈልጦ ዝነበርኩ ብሰንክኻ ድቦ ገይረሉ። ጽባቐኡ ካብ ጽባቐኻ በዚሑ። ኣነ ኸኣ ንዕኡ መሪጸ። ፍቕሪ ምሽ ምርጫ እዩ። ፍቕሪ ስምዒት እዩ፣ ምርጫ ኣይኮነን። ኣይትጋገ፣ ፍቕሪ ምርጫ እዩ፣ ስምዒት ኣይኮነን። ስምዒታትና ተቐያየርቲ እዮም። ጠላማት እዮም። እምበር ንስኻ ዶ ትጥለም ኢኻ? ትጋገይ ኣለኺ። ይርድኣኒ እዩ፣ ኣግዲዐካ እየ። ሕጂ ክንገድፈካ። ኣየማስልኩም፣ ዓድኹም እቱ፣ ዓድኹም ተመለሱ እቲ ዝበሃል ኣብ ደገ ኩሉ ሓሶት እዩ። ኣብዚ መፂኡ መን ኢኻ ዝብለካ ሰብ የለን፣ ዝሓተካ ሰብ የለን። ህዝብና ሓዳጊ፣ መንግስትና ሓዳጊ። መንግስቲ ሓዳግ እንተ ደኣ ኮይኑ፣ ነቶም ዓመታት ሙሉእ ፍርዶም ከይፈለጡ ኣብ ኤርትራ ተኣሲሮም ዘለዉ ብዙሓት ኤርትራውያን ንዕኦም ይሕደገሎም፣ ካብ ቤት ማእሰርቲ የውጻዮም ማለት እዩ። ሓዳግ ሰብ ከምኡ እዩ ዝገብር ማለት እዩ። ካልእ ኣብ ደገ ኾንካ ተጣቕዕ ተኾንካ፣ ጅግና እዩ መንግስተይ፣ ኣንበሳ እዩ ትብል ተኾንካ፣ እቲ እሱ ዝእዝዘካ ትገብር እንተ ደኣ ኾንካ፣ ግድን ኢኻ ኣቲኻ ብሰላም ክትወጽእ እምበር፣ እንታይ እሞ ከጋጥመካ ይኽእል? ካብ ዘገልገለ ዘውደልደለ ዝበሃል ከኣ ከምዚ እዩ። ንኣብነት ኣብዚ ኮንካ፣ ኲናት እንከሎ ኣብ ናይ ዝሓለፈ፣ ሰራዊተይ ኣብ ጎድኖም ኣለኹ፣ ኣብ ጎድኒ ሰራዊተይ እየ፣ ኣብ ጎድኒ ህዝቢ እየ ኢልካ ባንዲራ ሒዝካ ትስዕስዕ፣ ኣብዚ ኾንካ ስራሕኻ እናስራሕኻ ማለት እዩ። እቲ ኲናት ተወዲኡ ምስ ተባህለ ድማ ኤርትራ ኣቲኻ፣ ትዛወር ገለ ማለት እዩ። እቲ ኣብ ጎድንኻ ኣለኹ ትብሎ ዝነበርካ ሰራዊት ግን ክሳብ ሕጂ ኣብቲ ድፋዕ እዩ ዘሎ። ካብቶም ኣብቲ ኲናት ዝተሳተፉ እቶም ዝተሰውኡ እውን ምንመን እዮም ተሰዊኦም ክሳብ ሕጂ ስድርኦም ኣይተነገሩን ኣለዉ። ብጣዕሚ እዩ ዘገርም። ካልእ ደጋጊምኩም ብዙሓት ሰባት ቅንኢ ድዩ፣ ቅንኢ ድዩ ገለ ትብሉ። ቅንኢ ዝበሃል ሓደ ሰብ ነዊሕ ዓመት ኣብ ስደት ነይሩ፣ ናብ ኤርትራ ኣትዩ በቃ ገዝኡ ገዚኡ ወይ ትካል ከፊቱ በቃ ስደት ይኣኽለኒ፣ ኣነ ኣብ ሃገረይ ክነብር እየ ኢሉ ኣብ ሃገሩ ክነብር ተጀሚሩ የቕንኣካ እዩ። እሱ ከማን ቅዱስ ቅንኢ እዩ። ምኽንያቱ እዚ ሰብዚ ኣብ ስደት ዓመታት ጸኒሑ፣ ብድሕሪኡ ኣብ ዓዱ ኣትሎ ማለት እዩ። ከምዚ ትገብርዎ ዘለኹም ኣብ ስደት ነዊሕ ጸኒሕካ ዓድኻ ወርሒ ክልተ ወርሒ ርኢኻ ንኽትምለስ ደኣ እሞ እንታይ እዩ ዘቕንእ ኮይኑ እዚ? ንሕና እቲ ኤርትራዊ ኣብ ስደት ዘሎ ከመይ ኢሉ ኣብ ዓዱ ብሰላም ክነብር ይኽእል? እዚ እዩ ዝሕስበና ዘሎ ማለት እዩ። ኩሉ ነገር እርድኣና እዩ፣ ኩሉ ነገር በሪህልና እዩ። ኣብኡ ከይድኩም ንዕኡ እተው፣ ንዕኡ እተው ኢልኩምሲ ኣይትገስግሱና። ካልእ ተተረፈሲ እታ ሃገር ጽቡቕ ተትህሉ ሓደ ወዲ ዜጋ ናብታ ሃገር ንኽኣቱ ናትኩም ጎስጓስ ኣይመድለዮን። ንዑ ዓድኹም እተው ኢሉ ዘረባ ናትኩምሲ ኣይመድለየን ማለት እዩ። ኣብ መወዳእታ ክብሎ ዝደሊ ግን ፈሊጡ ዝደቀሰ ነቕኒቕካዮ ኣይሰምዕን እዩ ከም ዝበሃል እንዳፈለጥኩም ስለ ደቂስኩም ዘለኹም ዝኾነ ኢልና እውን ክትሰምዑና ኣይትኽእልን ኢኹም። ዓድኹም ክትርእዩ ደሊኹም ኪዱ። ሰናይ ጉዕዞ ይግበረልኩም። ብሰላም ትመለሱ። ጻዕዳ ስለ ዝሓዝካስ ካብ ካልእ ዝበለጽካ መስለካ? ዋላ ሓንቲ እኮ። ኣሸጋሪ ኣይኮነን፣ ንዓኻ እዩ ፍሉይ መሲልኪ ዘሎ። እንታይ ማለት እዩ ጻዕዳ ሒዝካ ንሓውኻ ምንዓቕ? ምስ ጸዓዱ እሄ እሄ ኢልካ ከም ባርያ እንዳኸድክስ ኣሕዋትኪ በዚ ርኢኺ ሰላም ዘይትብልስ እንታይ ማለት እዩ እዚ ሕጂ? እንታይ መን ኢኺ እስኺ እሞ መወዳእታ? ካበየናይ መንነት ኢኺ ክትሃድሚ ትደልዪ ዘለኺ? ካበየናይ መንነት ክትሃድሚ? ንመን ክትመስሊ? እ? ፈቲኺ ጸሊእኪ ባርያ ኣዴኺ ዶ ክበሃል ሰሚዕኪ ኣለኺ ብጸይቲ? ፈቲኻ ጸሊእካ፣ ኣዴኻ፣ ነዴኻን ነቦኻን ኢኻ ትመስል እስኻ፣ ጻዕዳ ኣይትኸውንን ኢኻ። ቋንቋኦም ከኣል፣ ክዳኖም ተኸደን፣ መግቦም ብላዕ፣ ኤርትራዊ ኢኻ፣ ሓበሻ ኢኻ፣ ጸሊም ኢኻ። ፈቲኺ ጸሊእኪ ሓበሻ ኢኺ። ናበይ ክትከዲ? ልግጫ ኣይኮነን እዚ። ኣፈ፣ ሓበሻ ኢኺ። እዞም ደቅኹም ከኣ፣ እዞም ወለድኻ፣ እዞም ወለዲ ተጠንቀቑ። እዞም ብትዕቢት ተነፊሕኩም፣ ዋላ ናትኩም እዮም ዝወስዱ ደቅኹም። ኣብ ጎደና ንኻልኦት ሰላም ዘይትብል ተኾይና ጓልኪ ናትኪ እያ ወሲዳ። ምስ ካልእ ሸንዳሕዳሕ ክትብል ንኣሕዋታ ሰላም ዘይትብል ናትኪ ወሲዳ፣ ናይ መን ዳ ክትወስድ? ትብሊ ወላ ሓንቲ ደይብልካ ስቕ ኢልካ ኾንቶ። ትብል። እንታይ ማለት እዩ እዚ ሕጂ? እንታይ ማለት እዩ እዚ ሕጂ? እምበር እቶም ቁኑዓት ወለዲ ዘዕብይዎም ቆልዑ ንሪኦም ኢና። ብሲ መጺኦም ካብ ርሑቕ ሰላም ይብሉኻ፣ ይጎዩ፣ ይሓቕፉኻ። በቃ ኮፍ ይብሉ ምሳኻ መጺኦም ምስቶም ሓበሻ ኣሕዋቶም። ኮፍ፣ ኣዕልሉ፣ ትግርኛ ክእሉ። ሃታ፣ ትግርኛ ከኣ ኣላምድዎ። ትግርኛ ኣላምዶ። ተማዊትካ ትግርኛ ክኽእል ኣለዎ ቆልዓ። እቲ ቋንቋ መንፈስ ኣለዎ። ቋንቋ ቀሊል ነገር ኣይኮነን። ብቋንቋ እዩ ኩሉ ነገር። ማይ ክሰቲ፣ ክሰቲ እየ ማይ፣ ኣጆኻ። ወክንሰቲ ኢና ማይ። ኤኮ። ክንደይ ግዜ ደኣ ፖለቲካ ምኒን ክንብል? እዚ ጠቅም እዩ። ጠቅም እዩ ዘረባ እዚ። ትግርኛ ክኽእል ኣለዎ ቆልዓ። ትግርኛ ኣክቹዋሊ ትግርኛ እኳ ሓቂ ዘረባ በቲ ሓደ እውን ኩሉ ወዮ እንዲ ኮይንና ትግርኛ ክኢሉ እውን ኣብዚ ክሰምዑ ዘይግብኦም በዓለገታት ክሰምዕ ክእል እንድዩ፣ ግን ደሓን ይሓይሽ። ይሓይሽ እንታይ ደኣ እሞ ከምኡ ኢልና ዶ ደኣ ክንጠፍእ ኮይንና? እምበር ክንደይ በዓለገ ቆልዓ ክሰምዖ ዘይብሉ ዘረባ ዝዛረቡ እንዶ በዚሖም። እሱ ኸኣ ኣሎ ሽግር፣ ግን ደሓን ምስ ኩሉ ብድሆታቱ ደሓን። ስለዚ እዚታት እዩ ብዛዕባ ማሕበራዊ ህይወት። ተዘራሪግና እንድዩ። ማሕበራዊ ህይወትና ስደት በዓለገ ዘራሪግና። ግን ንቃለስ፣ እንታይ ደኣ ክንገብር? ንቃለስ እስኪ። ንቃለስ እምበር ስደት ደኣ ተጻዊትና እኳ እዩ። ስደት ተጻዊትና። ኣብ ስደት ዝወለድካዮ ቆልዓ እኮ ጋይስ እኮ ዘረባ ስኢና፣ ዘረባ ጸሊእና እምበር፣ ካብቶም 90% ኣብ ስደት ንወልዶም ዘለና ቆልዑ እኮ ጋይስ፣ ካብኦም እኮ ውሑዳት እኮ እዮም ናትና። ስደት እኮ ውሑዳት እኮ እዮም ደቅና እምበር፣ ኩሎም እኮ ምስ ጎበዙ እኮ በቃ ቻው እኮ እዮም ድብሉኻ። ምስ ጎበዙ፣ ኣባኸ ኣለዉ። ግደፈና እስኪ ይብሉኻ። ከይደ ኣለኹ። እንታይ? መከራ። ንሕና ኸኣ ክሳብ ዕለተ ሞትና ንስድራና ንኣልታ። ዋዕ! ጅግና ወለዶ። ክሳብ ዝመውት ሓፍቱ፣ ሓዉ፣ ቤተሰቡ ብል። ስደት ንወልዶም ቆልዑ ደኣ እንታይ? ደሓን ኣጆኻ። ኣጆኻ ደሓን። ደሓን፣ ደሓን። ኣጆኻ ደሓን ኣይትዋዩ እስኪ። ክሓልፍ እዩ። ክሓልፍ እዩ። ኣታ እንታይ እያ ትብል ደላ ኣብዚኣ? ገለ ሰባት ክትጸርፎም እንድዮም ደተባብዑኻ። እንታይ ድብል ዘሎ እዚ? ፈርተኪያ ዶ ገለ መለ ሃተፍተፍ እስከ ኣይትበሊ ስቕ ኢልኪ ተጓሓፊ። ገሊኹም ሲ ክትጽረፉ ደስ እዩ ዝብለኩም። እንታይ ማለት እዩ እዚ ሕጂ? ኣባኻ ጥራሕ እዩ ትብል። ኣነ እኮ ኣይወለድኩን። ኣነ እኮ ኣይወለድኩን። ደለን እንዲ መሲልኪ? ቋሕማ። እንታይ እዩ ገሊኡ ሲ ስእሊ ደኣ የብልኩም እምበር፣ ኣነ እዞም ገሊኹም ስእሊ ዘለኩም ኣይትዳፈሩኒ። ግደፍ። ኣይተርስነኒ። ክትሪኦ ካብ ዘይትደሊ ዓይንኻ ክትዕምት ትኽእል ኢኻ። ክስምዓካ ካብ ዘይትደሊ ግን ልብኻ ክትሽፍን ዝከኣል ኣይኮነን። Which means ንሓደ ሰብ ብሎክ ጌርካዮሲ ካብ ልብኻ ኣውጺኻዮ ማለት ኣይኮነን። ይመስለካ እዩ። ሞሽን እዩ። ከምዚ ስምዒትን ከብድን ጠላማት እዮም ጋይስ። ከብዲ ከይትኣምንዋ። ፋዱስ ኣብሊዕኹማ ሰዓት 6 ሃቡኒ ትብለኩም። ከመይ ዝበለ ፒሳ ኣብሊዕኹማ በቃ ካልእ መዓልቲ ካልእ ትሓቶ። ልክዕ ሞሽን ከኣ ከምኡ እዩ፣ ስምዒት እዩ። ሕርቃን ሎሚ ይጸንሕ ጽባሕ ይገድፈካ። ይቀያየር እዩ ኔቸር። ኣብ ምምንጫት፣ ዓለምሲ ኣብ ምምንጫት እያ ዘላ። ኦኬ። ኣብ ሓልዮት ግና ዳሕራይ ከዓ ዕብለላ። ምኽንያቱ ትኸስበሉ ከስበልካ ዘሎ ንቡር እዩ። ምሳሌ ምግባት። እዚታት ስለ ዝኾነስ ብዙሕ ከምዚ በቃ ኣነስ፣ ማዕረ ኣነስ፣ ብኸምኡ ኖ፣ ኖ፣ ድምድም እወ፣ ኖ፣ ኣይከ? ከምዚ ዋላ፣ እወ፣ ክትመሓየሽ ትኽእል ትኸውን። ምናልባት ወዲ ሰብ ተሰሪዑ፣ ግን እዚ ካ ቁጠባዊ ኣካይዳ ይኹን፣ እዚ ኣብ ማስ ሜድያ ንሪኦ ዘለና፣ ዘየድሊ ዘረባታት፣ ስኢልካ ሕብረተሰባት ምቅላል፣ ንተፈጥሮ ገልቢጥካ ካልእ ተፈጥሮ ምግባር፣ እዚታት ኩሉ እዚ ዳርጋ ምስ ማስ ሜድያ እዩ ምፅና። እዚ ከዓ ረአይዎ እሞ ተስፋ ቁረፁ ዝዓይነት እምበር ኣሕዋት ኮይንኩም ንበሩ ይመስል። ሕጂ እንታይ ኮይኑ ይስምዓካ? ውሑዳት ሰባት ነዛ ዓለም ሒዞምሲ ነቶም ብዙሓት ሰባት ከጥፍኡና ዝደልዩ ኮይኑ ይስምዓካ፣ በቲ ናይ ቀዳማይ ክፍሊ ኣረኣእያ ማለት እዩ። ኦኬ፣ እወ፣ ጽቡቕ። እወ። ናትካ ማለት መግለጺ እዩ። ጥራይ ዕብለላ፣ ሓቅነት ዝጠፍኣሉ፣ ዕብለላ ዝበዝሓሉ፣ ምንዕዓቕ ዝዕንብበሉ፣ ንሰብ ኣብ ክልተ ደረጃ፣ ኣብ ሰለስተ ደረጃ ከፊልካ፣ ንስኻ ከም ቀዳማይ ደረጃ ትኾነሉ፣ ፍሉይ ፍጥረት ኮይንካ፣ ዝኾነ ነገር ኣብ ኢድካ፣ ሃብቲ፣ ስልጣን፣ ገለመለ እንድሕር ኮይኑሲ፣ ማለተይስ ሕማቕ ትርኢ ኣለኻ ማለት እዩ እምበር፣ ስልጣን ደሊኻ ማለት ዘይኮነስ። ምቁርነት ናይ ዓለምሲ ዳርጋ ምናዳ በቲ ናይ ቀደም ድሕር መዚንካዮ፣ ቀደም ሕውነት እዩ ነይሩ። ዋላ ሓደ ንሕናሲ፣ ዋላ ሕጂ ንምሳሌ ኣብ 2 ቅርሺ ዘየእቱስ ንሚልዮን ዝሓስብ ኣሎ። 2 ቅርሺ ክእቱ ዘይክእልስ ሚልዮን ቃሕ ብሎ። ብቃሕሲ ናብ ቆቃሕ ተቐይሩ ሰብ ማለት እዩ። ኦኬ። ስለዚ 2 ቅርሺኻሲ ክንዲ ሚልዮን ቆጺርካ ምንባር እዩ ነይሩ ቀደም ማለት እዩ። ስለዚ ህይወት ዳርጋ፣ ኣብዚ ህይወትሲ ዳርጋ ዓለምሲ ብናይ ሕሶት ትነብር ዘላ ኮይኑ ይስምዓኒ ማለት እዩ። ዓርኪ ክሕዝ ተኾይነስ ሃብታም ክኸውን ኣለዎ፣ ሚልዮኔር ክኸውን ኣለዎ፣ ገለ መለ ትብልስ፣ are you dumb? Are you stupid? ኣቦኹ 80 ዓመት ገይሩ ኣሎ፣ ቅርሺ ግን ሓዘ። ኣቦኹ 70 ዓመት ገይሩ ኣሎ፣ ምስ ድኽነት ግን ትኽ ትንፋስ የዕሩኽ እዮም። ስምዒ፣ ቴስታ ጌርኪ። መልክዕ እዚ ዝጸበቐ መን ትብሊ ንስኺ ኣብ ሶሻል ኦኬ፣ ኣነ ሕጂ ዝብል ኣብ ቲክቶክ፣ ኣከዳድንኡ፣ ጸጉሩ፣ መልክዑ፣ ሓረካት ኣሰዓሳዕኡ ገለ ኬፍ ዝበኒ ንዓይ ሳሚ ዝበሃል ኣሎ ወዲ ሰንዓፈ። ኣይረኣኹዎን እቲ ወዲ፣ ኣነ ጠቕላላ ኣይፈልጦን እየ። እዋ፣ ብዙሕ ፌመስ ኣይኮነን፣ 20 ገለን ሽሕ ጥራይ እዮም ዘለዎ ፈለው። ቤቢ? ዳዊት? ፊል ዝበሃል፣ ኣሜሪካ እዩ ዘሎ። ኦኬ፣ ዳዊት ዝበልክኒ መሲልኒ። ፊል ኣብ ኣሜሪካ ቅመጥ? እዋ። ኣሎ ኣብዚ ሶሻል ሚድያ ርእየ ይፈልጥ ኣነ ጠቕላላ። ዶኽ፣ ዶኽ፣ ኣሎ። ይኸፍት ድዩ? ላይፍ ይኣቱ ድዩ? ዋላ፣ ላይፍ ኣይኣቱን፣ ቪድዮታት ጥራይ እዩ ዝገብር። ኦኬ፣ ንሕና ንብለኪ ዘለናስ ከምዚ ገጽና ከፊትና ላይፍ ንዛረብ ኣብዚ ቲክቶክ ዘለና። ኦኬ፣ ኦኬ፣ ኦኬ። ካብዚኦም ፍሉጣት ማለት እዩ። ካብዞም ፍሉጣት ወን ካባና ኣብዚ፣ ካብ ሸላ፣ ካብ ጣጣ መዓሉ ኣለና፣ ብዙሓት ኣለና ኣብዚ። እስኪ ሃበኒ፣ ሃበኒ፣ እስኪ ሽም ሃበኒ። ኣነ ኣሽማት ክበኬ። ና፣ ኣሽማት ክበያ። ቤቢ። ንዓኒ ቤቢ ቀዳማይ ፈሪሐልኪ ኣለኹ። ቤቢ ሓደ በሊ። ቸላ ክልተ በሊ። ተረዲእኪ? ላዋ ኣርባዕተ በሊ። ጎጆ ሓሙሽተ በሊ። ኣፈወርቂ ሽዱሽተ በሊ። ኣጣማዓሉ ሸውዓተ በሊ። ኣወዳት ጥራሕ ጽውዓልኪ ዘለኹ። ካልእ ጸሓፉ። ካልእ ሓግዙኒ። ሸውዓተ በጺሐ ኣለኹ ኣነ። ሳሚ፣ ሳሚ። ወዲሲ። ያ፣ ሳሚ፣ ሳሚ ዓርክና፣ ያ፣ ሳሚ። ሸሞንተ። ካልእ ሰብ ከኒ። ዘኩር፣ ዘኩር። ወይ ኣርሴማ ዓባይ ሰብ፣ ኣርሴማ እኮ መልሓሳ እዩ ዝምበር ዓባይ ሰብ ኣብ ቅድሚ ኣምላኽ። ውሽጣ ዳ ገርህያ፣ ፈልጣ እንድየ። ፈልጣ እንድየ ንባዕለይ። ክመጽእ ይኽእል። እዛ ጓል ምስኣ ዘላስ፣ እስኪ ሃባፍ፣ ሃባፍ ገለ ኣውፂኺ ኢሎምኺ። ከመይ ኢላ ሰሪሕ ነይራ? ከመይ ኢላ ሰሪሕ ነይራ? ወዲ ዘሩ። ወዲ ዘሩ። ኣሬና፣ ኣሬና፣ ወዲ ዘረጋ፣ ኣሬና። ኣሱ በርያ ወዲ ዘረጋ ይቅርጻ፣ ሸጥ መዓንጣ። ኣብታ ሓደ ከም ኳዓይ ትሪኣ ዕገርጊራ ትብላ ነይራ ሰገን። ዋርያ እንዴ? ኣሱ። ኣሪና ባ፣ ትሕትልኪ። ይጋል። ገለ ሪና ተፈቲታ ነይራ፣ ወላይተ። ኣነ ወዲ ኣስመራ እየ ደንደን። ዋላ ክትሓተኒ ትኽእል ኢኻ። ካብ ሕጂ ኩሉ እዚ በዓል ሰነማ፣ ኦዶንዮ፣ በዓል እዚ ሳኔማ ሮማ ዝበሃል ብዙሕ ዝዓንድርናሉ ኣሎ። ካብ ኣስመራ፣ ኣበይ፣ ኣበይ፣ ኣበይ? በዓል ኤምቦሮ ዝበሃል ኣሎ። ሲኔማ፣ በዓል ሓማሴን ዝበሃል ኣሎ። ሲኔማ ኣፍሪቃ ዝበሃል ብዙሕ። እወ። በዓል ሲኔማ ከም ካፒቶል ከምኡ ዝበሃል ብዙሕ እዩ። ገርመካ ሓሊፍና። ኣበይ እዚ እንዳ ስዋስ፣ ቀንዲ ስዋታት ዝሰትይሉ፣ ክስታይ ዝበሃል ኣሎ። እንዳ መውለድ፣ እንታይ መውለድቲ ድዩ መውለድቲ ዝበሃል ኣሎ፣ እቲ እንዳ ደቂ። ሕጂ ኣሎ ናይ ከምዚ ለይቲ፣ ሙሉእ ለይቲ ዝሰትየሉ ከሎ፣ ከምዚ በዓል ሳኔማ ዳንተ ዝበሃል ኣሎ፣ ሽንሸይን ዝበሃል ኣሎ፣ ዋስታ ኣንዲ ዝበሃል ብዙሕ ኢና ከየገርመካ። ኣይትፈልጦን ኢኻ እዚ። ኣበይልካ ኢኻ? እንታይ እዩ? ሄዳ፣ ኣይትፈልጦን ኢኻ እዚ። እወ፣ ሕጂ ሳባና ሆቴል ዝበሃል፣ ገርመካ፣ ሳባና ሆቴል ዝበሃል ሕጂ፣ እወ። ኣብቲ ምስ ኣምሰኻ ደቂስ፣ ኣብ ገለ ክዘናጋዕ ምስ ኣምሰኻ ኣብኡ ኢኻ ትኸይድ። በዓል ላዮን ሆቴል ዝበሃል ኣሎ ኢሎም ካብኡ፣ ኣብኡ፣ ኣብ ጎረቤትና እዩ እዚኣ ገዛ እዚኣ። ኣረ ተባዕታይ። ላላላላላ። ይሄዳ። ላላላላላ። እወ። ክበሃል ከሎ እቲ ባራት ኮይንካ ወስጋ ብሓጎ ሰት ባር ቀሪርካ። እወ፣ ገርመካ መዓት እዩ ዘሎ መዘናግዒ ቦታ እዩ። እወ። ሄሎ ጨጎራ። ዮው ፋጨ። ጨጎራ። 120 ቪድዮ ሰዲድካለይ፣ ገና 70 እኳ እዩ ዘሎ። ዋ፣ ኣይትቆርስን ዲኻ እታ? ፋጨ፣ ፋጨ፣ ኩለን ረኣየን እተን ቪድዮ በጃኻ። ብፍላይ ሚካል ፖስት ኢላ ኣላ። ዋ፣ ኣይምልከተንን እዩ ናይ ሚካል። ሚካል ሓጺር ክዳን ጌራ ተሳዕስዐት ንዓይ እንታይ ክገብረለይ? ጨጎራ። ዋ፣ እንታይ ኢኻ ከጥዑይ ቪድዮ ዘይትሰደለይ? ዝሙት ጥራሕ። ዋ፣ እንታይ እዩ? እንታይ እየ ገይረካ? እንታይ እየ በዲለካ? ዝሙት ጥራሕ ሰደለይ። መንፈሳዊ ነገር ኣይትሰድድ? መንፈስካ ዳ ይሰለብ። ዋ፣ ጥዑይ ቪድዮ ስደደለይ። ኣታ 10 ተሪፈናኒ ኣለዋ፣ እሰን ክሰደልካ እየ። ሓደራኻ ካብ ኦንላይን ጨጎራ፣ ከይትወጽእ። ገንዘብ ስደደለይ። ህይወት ከቢድኒ ኣሎ። ገንዘብ ስደደለይ። ህይወት ንዒቓትኒ። ህይወት ብእምኒ እያ ተማስጎኒ ዘላ። እንታይ ክገብረልካ ቲክቶክ? ዘይትሰርሕ። ያ ግደፈኒ። ፋጨ፣ ፋጨ፣ ገንዘብ ኣይትበል። እዚ እኮ ኤሮጳ እዩ። ገንዘብ ኣይትበል። ዋ፣ I don't care። እዚ ኸ ኣፍሪቃ እዩ። ሰልዲ እምበር ቪድዮ ይትስደድ። ንዓል ኣቡኽ። ኣይትሕረቕ፣ ኣይትሕረቕ፣ ፋጭቲ፣ ኣይትሕረቕ። ተኽኢልካ፣ ታፕታፕ ጥራሕ ግበር። ዋ፣ ታፕታፕ ግበር። ዋ፣ ኣታ ይንዓል ብድብድ፣ ይንዓል ሸለብ ገለብ፣ ዲስክራሲያቶ። ዋላ እዚ ክስታይ ከ? እዚ ዋ፣ ኩላትና። ሓፂር ስረ ተተኸዲኑ ከማን ስካሶቶን እዩ ዝገብረሉ። ነዊሕ ካልሲ ብርኩ ይመፅእ። እንታይ ኣሎ መስለኪ ሜሪ? እዚ ዳ ደሓን እዩ። እዚ ሓፂር ስረ ፀገም የብሉን። ኣብ መሐንበሲ ክትከይድ ከለኻ መርገም ትርኢ። እውይ፣ ኣብ ኣደላ ውርደት። ፈቲኻ ጸሊእኻ ኻ እዚ ሸንቆጠው ዝብል ኢኻ ትገብር። እወ፣ ትሓፍር ኢኻ ሽዑ። ፈሊጠ ኩላትና ኢና። ኣብቲ ማይ ምስ ኣተኹ ኣይወጽን እየ። ኮለል ኣይብልን እየ። ዋላ ጠምየ ከለኹ ኣይወጽን እየ። ክስታይ እኮ እሞ ኣለካ ዘራእቲ። ከምዚ ኮምፕላሴን ኣሎ፣ ምሽ ናይ ቆልዑት ስፓይደርማን ገለ ዝብል ኮምፕላሴን ዝኽደንዎ። ሙሉእ ሽፍነልካ ኣሎ ድዩ? ሙሉእ ኣሎ፣ ናይ መሐንበሲ ከዓ ሙሉእ ኣለካ። ኣታ ጊስ በዳን ኣንቲ ዘሮም ኣርማ ጥሜት ኢልኒ። ውይ። ኢላታ። በስመ ኣብ። ክስታይ ኣሎ ዘሮም። ሓደ መዓልቲ ሓደ ሓበሻ የርኢ ነይሩ። እዚ እግርኹም ቀጠንቲ ዝኾንኩም ሓበሻ ድሕሪ ሕጂ ኣነ ጸገምኩም ኣይዛረብን እየ ኢሉ ሰቲርዋ እንድዩ። ሓበሻ እዚኣ ስፖርት ጥራሕ ግበሩ፣ ካልእ ኣየድልየኩምን እዩ ይብል ነይሩ። ኣይኮነን ግን ኣነ እዛ ብዙሕ ግዜ ዋላ ተንኪፈ ኣይፈልጥ እንድየ። እንታይ እዩ ጸገም? መግቢ በልዑሲ ኣብ ከብድና ውጥም ይብል፣ ኣብ ሰለፍና ንርአ። እንታይ ኮይኑ ካብታ ብርክና ንታሕቲ ዘይወርድ ዘሎ እቲ መግቢ? ኩላትና እኳ ኢና። ጠጠው ኢልካ ስለ ዘይትበልዖ እኮ እዩ ዘሎ። ዋ፣ ኣንታ ንስኻ ሕጂ ቀጢን ናትካ። ዋ፣ ኩላትና ኢና፣ እንታይ ሓደ ዘርኢ ኢና። ወይ ረኸኽባልካ ንዓኻ ገጅብ ዝኾንካ እዚ ቀጢን ካብ ታሕቲ ወይ ዳንጋ ከፍእ። ኣይ፣ ኣንታ በሉ፣ ንዕናይ፣ ንዕናይ በሉ ብሩኻት በሉ። ሌካ መስል ማለት እኮ እዩ ዘራእቲ። እ? ሌካ ሌካ መስል ማለት እኮ እዩ። ሂዛ፣ ኣስባጌቲ እኮ እየን ዝብላና እዘን ሓበሻ። ክነግረካ እንደ ዘራእቲ። ወይ። እዚ ገጅፍ ሰንሰለት ኣብቲ ክሳድካ ዘሎ ደኣ እንታይ እዩ? እዚ ዲመንድ እዩ። ዲመንድ እዩ? እወ፣ ክቡር እዩ፣ ዝኾነ ሰብ ኣይገዝኦን። እንታይ ዝበልዎ ዲመንድ ደኣ? ናይ ክቡር እዩ፣ ናይ ክቡራት ዝገዝእዎ ሰብ እዮም። ወርቂ እንድዩ። ሕጂ ክላእ ዘርኦም ካብቲ እንዳሰከንድ ሃንድ ኢኻ ገዚእካ ኣይትኸውን። ኣይኮ፣ ተኾንክቲ፣ ኣብዚ ከምዚ ሕጂ ዛዕ ኢለ እንድየ ጸዲፈ ካብ ዝነበርኩ ኣከባቢ። ኣብዚ ግዜ እዚ ብዙሕ ክሳይ ነይሩ፣ ምስ ብዙሓት ሰብ እራኸብ ነይረ። ብኸምኡ እዩ ደሓን፣ ሕጂ ዝሓለፈ ግዜ ክዝክሮ ኣይደልን። እዚ ካርዋሽ ከኣ ተሰማሚዕካ። ኣዋልድ ከመጻኻ ነይረን ዶ ዘርኦም? በምቕያር። ፌመስ ከለኻ ማለት። ከምዚ ካምቻ ዝቕይረን ነይረ፣ ሎሚ ከምዚ ካምቻ። ራኻ ኣለዋ። ሊንደይ። ካርዋሽ ንሳ ተሰማሚዕዎ ኣሎ። ዘርኦም ኣብቲ መኪና ብዙሕ ነገር። ሜሪ ኣለክ፣ መድረንትና ኣለክ እንዲ? እወ ኣለኒ። እወ። እንታይ ዘይሰክሳ ወይ ዘይሰርሕ ዘሎ? እንታይ ደሊኻ? ዋላ ሓደ። ክነግረካ እንዶ። ኣተን መኪና ክትሓጽበን ከለኻስ ኣብኡስ ብዙሕ ዋላ ንቆራጥ ኣለዎ እንዲ? ቆራጥ ኣለካ እንዲ? ኣንታ ኣዛርበኒ። እንታይ? ዋ፣ ግደፊ ኣንተ ሜሪ፣ ነታ ናይ ሰኪሪቲ ዋርድያ ኢልኩም ኣውሪድኩማሲ። ነዚኣ ኣነ እኮ ዘርኦም እየ፣ ነታ ካርወሽሲ ኣብተን መኪና ምሕጻብሲ ብዙሕ ንብረት ኢኻ ትረክብ። ንዕኡ ተጠቂምካ ከኣ ክትሽቅጥሲ ክትጅምር ትኽእል ኢኻ ክብለካ ኢለ እኮ እየ። ኦ፣ ጌጋ እኳ እዩ ነይሩ። እቲ ዋላ ቤት ማሕቡስ ክትኣቱ ትኽእል። ኣብኣ ዝኾነ ዝረኸብካዮ፣ እንድሕር ሃልዩ ምሳኻ ኣብኡ። ገሊኦም፣ ኣንቲ ገሊኦም ሲ ነታ ማኪና ኣብኡ ገዲፎማስ እኸዱ። እኸዱ ኖ፣ ኖ፣ ገዲፎማስ። ኖ፣ ኖ። ገሊኦም ድስንድውዎ ኣለዉ ብዙሓት። ወይ ድወስዱ ከኣ ኣለዉ፣ ኤርፎን ገለ መለ። ኖ፣ ኖ፣ ኤርፎን ደይኮነ ሊንደይ። መዓት ካልሲ ኢኻ ትረክብ ኢሎሞ። ኣብዛ ናተይ ስታይ ምረኸበ። ዋ፣ ግዜ ደሓን እዮም። ካልሲ ዝበሃል እዩ ኣብ ኣይገድፉን እዮም ካልሲ። ሕጂ ሓድሽ ተኾይኑ ገዚኦሞ ክገድፎ ይኽእሉ እዮም። ጥዑም ዝበሃል ስራሕ እኮ የለን። ካብ ስራሕ ዝበልጽ ክብረት ከኣ የለን። ኣነ ኣብ ስራሕ ተጸሚደ እየ ዝውዕል። እቲ ምንታይሲ፣ ካብ ብለካ ልኽዓካ፣ ካብ ኣብ ዘይጠቕመኒ፣ ካብ ኮንቱ ገንዘበይ ምጥፋእ ይድሕን። ስራሕ ክብረት እዩ። ጥዑም ስራሕ ከም ዘየለ ይፈልጥ እየ። ግን እንታይ ደኣ እሞ ክገብር? ግድን ክሰርሕ ኣለኒ። ሞያ ይቐስም፣ ግዜይ ብግቡእ ይጥቀመሉ። ዝጽወሩን ዝጥወሩን ስድራ እውን ኣለዉኒ። ንነብሰይ እውን ሞያን ዕቤትን የድልያ እዩ። ካብ ስራሕ ዝበልጽ ነገር የለን። ስራሕ ክብረት እዩ። ኣብ ስራሕ ውዒልካ ናብ ቤትካ ተመሊስካ ተዕርፎ ሰላም ክጥዕም መዓት እዩ። ሓንቲ ሓፍትና እንታይ ኢላትኒ፣ ካብ ዝሓርስ ክልተ ወርሒ እየ ገይረ ዘለኹ። ክሪኣኒ ዝመጻ መሓዙተይ፣ ዝፈልጣኒ፣ ዝፈልጡኒ ሰባት ዝብላኒ ዘለዋ፣ ስፔሻሊ እተን ደቂ ኣንስትዮ ግን፣ "እንታይ ደኣ ገጂፍኪ? ነብስኺ እምበር ተበላሹ፣ እግርኺ ከምዚ ኮንኪ፣ ከብድኺ ከምዚ ኮይኑ" እንዳበላ በቃ ብጣዕሚ እየን ድርብሻኒ ዘለዋ። እንታይ እየ ክገብር ዘለኒ? ኮንፊደንሰይ ብጣዕሚ ይርበሽ ኣለኹ፣ ስትረስ ይገብረለይ ኣሎ ኢላ። ሶ ፕሊዝ፣ እቶም ከምዚ ትዛረባ ደቂ ኣንስትዮ ፕሊዝ፣ ሓደ ነገር ክርዳእክን ደለዋ፣ ዝበዝሐን ደቂ ኣንስትዮ፣ ዝበዝሓ ማለት ደቂ ኣንስትዮ ካብ 3 ወርሒ ክሳብ 6 ወርሒ ስትረስ ኣለወን። ድሕሪ ሕርሲ፣ ድሕሪ ቆልዓ ምውላደን ማለት እዩ። እሱ ከኣ ናተን ሆርሞን ስለ ዝገላበጥ ብጣዕሚ ናይ ውሽጠን ንባዕሉ ረብሽ ኣሎ። ካልእ ኢኽን ትውስኸን ዘለኽን። ወዛ ሰብ እዚኣ እኮ ቆልዓ ኣውጺኣ ካብ ሰብነታ። ቆልዓ እንድሕር ኣውጺኣ ካብ ሰብነታ፣ ኢኖ ግድን እዩ ሰብነታ፣ ማለት ካብቲ ዝጸንሖ ነገር ክቀያየር። ማለት ኣብ ፋሽን ሾው እኮ ኣይኮንክን ረኺብክና። ምግጃፋ ሰርፕራይዝ ትኾና። ምግጃፋ ሰርፕራይዝ ትኾና። ግድነት ናይ ገሊኤን ቀልጢፉ ዝምለስ ኣሎ፣ ናይ ገሊኤን ከኣ ግዜ ዝወስድ ኣሎ። ኢትስ ኦኬ። ሶ፣ ንምንታይ ኢኽን ካብ ናቹራል ክተውጽወን ትደልዩ ዘለኹም? ስፔሻሊ እተን ደቂ ኣንስትዮ ፕሊዝ፣ ነዚ ነገር እዚ እንዳፈለጥክን መሊስክን፣ መሊስክን ጸቕጢ ትወስኻለን። ዝሕተት ነገር ኣሎ፣ ዘይሕተት ነገር ኣሎ። እዚ እኮ ኣይሕተትኒ እኮ ንሓራስ። ብዛዕባ ቅርጻ፣ ብዛዕባ ሰብነት ኣይሕተትኒ እኮ። ከመይ ከም ዝሓረሰት ትሓታ፣ ጽቡቕ ከም ዘላ ጥዕና፣ that's it። ካብኡ ኢኖ ዘኸይድ የብልካን። ፕራይቨሲ ዝበሃል ነገር እንታይ ዓይነት ይሓትት ኣይሓትትን እቲ ናትና ሕብረተሰብ። ቀደም ኣብ ኤርትራ ወይ ድማ ኣብ ሓበሻ እንነብረሉ ዝነበርና፣ ሓደ ሰብ ገጂፉ ተሪኢኻዮ ጥዒምካ፣ ብኡ ጥዒምዎ፣ ኣብ ኢዱ ኣረኽቦ ኣሎ፣ ገንዘብ ሃብቲሙ ኣሎ ኢና ንብል ነይርና። ሲሪየስሊ ጋይስ፣ ብኸምዚ ኢና ንርድኦ ነይርና። ኣብዚ ዌስተርን ዓለም ዘለናዮ ድማ እቲ ብሶሻል ሚድያ ዝስበኸና ዘሎ፣ እንድሕር ገጂፍካ ኢኖ ከም ዘይትድለ፣ ከም ዝኸፋእኻ ገይሩ እዩ ዝንገረና ዘሎ። ሶ መሊስኩም ኣብቲ ሶሻል ሚድያ ዝርእዮ ዝዋላ መሊስክን ጸቕጢ ኢኹም ትገብሩለን ዘሎ። ኣብዚ ገጂፍክ እንተኢልካያ ንጓል ትጸርፋ ዘለኻ እዩ። ኣብ ዓድና ገጂፍክ እንተኢልካያ ግን ላይክ ትበልዕ ኣለኺ ማለት፣ ጥዒምክ ኣሎ ማለት እዩ። ሶ ፕሊዝ ነዚ ነገር ዝተረድኡ። ሳይኮሎጂካል እሰን ንባዕለን ኣብ ስትረስ ኣለዋ። መሊስኩም ኣይትወስኹወን። ስፔሻሊ እተን ደቂ ኣንስትዮ ነተን ዝወለዳ ከምዚ ዓይነት ቃላት ኣይትዛረበን። ብዛዕባ ጥዕና ሕተትያ፣ that's it። ፕሊዝ እዚ እየ ክብለኩም ዝደሊ። God bless you, I love you all። ዝኾነ ሓገዝ ናይ ቴራፒ ኦር ናይ ሂሊንግ ኣገልግሎት ትረኣ ደሊኹም ኣብ ኢንስታግራም ቮይስ መሰጅ ስደዱለይ። ፕሊዝ ዶንት ፎርጌት ዳት ኣብቲ ዝነበርናሉ ዓዲ ባክ ሆም ምግጃፍ ማለት ምህብታም እዩ ነይሩ። ከምኡ እዩ ትሬን ገይሩና እቲ ሕብረተሰባዊ። ኣብዚ ምግጃፍ ማለት ከኣኒ ነብስኻ ምብልሻው ማለት እዩ። ከምኡ እዩ ኣብዚ ትሬን ተገይሩ ዘሎ፣ ብሶሻል ሚድያ ብገለ ብገለ ዝስበኸና ዘሎ። ፕሊዝ ነዚ ነገር እዚ ኣስተውዕሉ። እንታይ ትዛረቡ ፕሊዝ ስቕ ኢልኩም ኣይትዛረቡ። ዝኸድኩም እንታይ ትዛረቡ ቢ ኣዌር ፕሊዝ። See you። ኣስተውዕሉ። ብእውነት ኣብ ህይወተይ ድሕዝነኒ እዚ በቃ ኩሉ ትሰምዖ ትሪኦ ገለ ነይራሲ፣ ዋ እዛ ጓለይ ንምንታይ ከምዚ ትገብሪ፣ ንምንታይ ከምዚ ትገብሪ ትብለኒ። እንድዓላይ በጅናና ኮይነ ብድብድ ኮይነ ልቢ ዝሓለፈ ህይወተይ ብጣዕሚ ዘጣዕሰኒ፣ ብጣዕሚ ሕርር ተብለኒ። ብፍላይ ኣብዚ ሃገረይ ንኽብል ንስድራይ ህይወት ጓለይ ስድራይ ሪስክ ዘእተኽዎ፣ ውይ ሕርር ተብለኒ፣ ማር ተዕሰኒ። ሓር ድምለስ ነይሩ ተትኸውን መለስክዎ ነይረ። ገና ኣይከኣልኒ። ምኽንያቱ ትርጉም የብሉን፣ ትርጉም የብሉን። ጌርካ ኣይጌርካ ብዜሮ ኢኻ ትራባሕ መዓረ። እዛ ቴስዋ ኢኻ ተስፋ ዘቑርፀኒ ኣንፈጥተን መዓረ። ጌርካ ጌርካ ከዳዕ ዝፍተወሉ ዘበን፣ ከዳዕ ዝፍተወሉ፣ ውይ ነዛ ሃገር እዚኣ ዝገበረላ ዘይከብረሉ ግዜ እኳ ይመፂና ዘለና። ግን ደሓን ኣምላኽ እዚ መዓስ ፈትሖ ኣይፈልጥ። ሮፋዕ ገለ ዘይትፍትን ነሽነሽ ሰብ ተወዲኡስ ንስኻ ኣብ ዩቲዩብ ትዛረቦ ኣነ ይሰምዖን እየ። ኤርትራውያን እቲ መንከሽከሽ ፍርቁ ትዛረቦ ይሰምዖን እየ። ኣበይ ዝተርፍ ኣብቲ ገለ ኣለዎ፣ ኣብዚ ገለ ሓባጥ ገለ ነገር ኣለዎ ዝመስለኒ። ሓቀይ ዶ ኤርትራውያን? ሓቀይ ተኮይነ ሓደ ግበሩ። እቲ መንከሽከሽ፣ እቲ መላኽዒ መሳወሪ ኣብዚ ኢቱ ገለ ኣለዎ። ከምዚ ከም ገለ ኣሎ። እቲ ሪኢኹሞ ትሰምዕዎ ኩሉ መንከሽከሽ ዝዛረቦ ኩሉ ትሰምዕዎ ኣይስማዕን እዩ። ስራሕ ኣብዚ ኣሎ፣ ጀራዲን ዝሰርሑ ጸዓዲ ኣለዉ። ኪድ ኣብቲ ጀርመን ማሕረስ ጻባ ገለ ዝገብሩ ጀራዲን ኣሎ። ኣብኡ ዘይትሰርሕ መንከሽከሽ። እስኻስ ኣብ ዩቲዩብ ክትወጽእ ሲ ሞክሮፎን ከኣ ገይሩ ዘይሓፍርካ። ክንዲ ገለ ሞክሮፎን ኣብቲ ቅድሚኡ ገይርካ ስምዑ። ዋዕ ከም ሓደ ምሁር ከም ሓደ ኦፊሰር ኮይንካስ መንከሽከሽ። በስመ ኣብ። እሺ ደቂ ዓበይቲ፣ ላሎ ብመዓልቲ መደባትና እዚአን ይመስላ ነይረን። እተፈቲኹሞ ላይክ፣ ሰብስክራይብ ምግባር ኣይትረስዑ።